سلامتنا تقبلوا فنونا بمكتل تركب زخبركم تعزبتنا كما يتمسيون ولومي قدام 11 تقمتي ساعة 9 مشيت استدالوه هاجراون زيناتات حيزلكم قريبه زلخم ماكدا حغوسي نمكتلكم بخبر نعدمكم بغنديا ارستسينا فيلم منيستر تمرتي مسنا يسرح مشاركته بموهد اب مدبات تمرتنا عبيتي زتوكروا على اقنعهم اب زوا ماكل ممحدار كبابي بلزان لعلي 900 سدرا بيتات زغلغل سرعه قرم اي تمريقهم اب نوزبا سنعفه كم سرتو مدبات تحدثون معوات زتي اخيبات خيدو سيمين كوريا قديما كابزا معبلتو زحيل مهانو زتقصتو استراتيجيكاوي نيكليساوي ميسايل نمري تاريبا اب نيجيريا بستخايده شبراو مدقعتي بوحدو 35 سبات كمتقاتلو تغليصم اب مكسيكو بحدقه على الغن مهما مريتن كبيد سبعون واتاون كسراتات وريدو زرزر زينا منيستر تمرتي مدب تمرتنا عبيتي اب مدفع مهيمنت زلوا ابركتو بمغنزاب بعتوب يسرحللهم اب كلتشحن شومنتن استخايده مصنعتي 37 ميتاويت كاب حزبنا مهيمنت كمزت في زحبر نيرو اب زوان كن اتي اهاز ناب 8 ميتاويت بريخلو نتي مدب نمحيال زعلموا على بسمرا تقانيعو غازيتنيا ساميل هبت ميكائيل زدلو تصبصبالو امانيل قبراي منيستر تمرتي مسنا سرح مشاركته بموهد مدبات تمرتنا عبيتي ابزواتات مسفحن محيالن زعلموا على بتشعة 10 تقمتي اب اسمرا اقانيعم وكيل منيستر تمرتي اتو بيتروس هايل ماريام ابزو سمعوا مخفت قال حزباو جنبار اب وان برتوقات سي اقداسنت نطوا مهمنت اب مقرطاف محبرا ولوتن ممصانا صنتن تگنزيبو كاب مسرتاوي متكرات يري يسرحلو كم زنبره دحرنا صنتون منغست ايرترا طمورن قصالن صارتاتي كايد كم زلو حبيرم ما هي من كيت فاقا وحسن زلاغ المعبالة من رقات اي كأني زبلا اتو بيتروس اتو على مربات مرتنا عبيتي بعتوب نخ قمقم ممحياز زقهز سقمتين خوساد زترف عمام نخسالات كمون مرحمة ان خانتا تعبر كتو خمزلو واممتو قليتهم تساطفتي غزغاس مرتنا عبيتي ابزواتات منيستر مكرخالن ابيات ماسترتن تحدثون هلو كنتاتن اتهازن تمرتنا عبيتي تمكرو اب كل 98 استخايد مصنعتي مطفى مهمنتن هلو معبالتاتن ليلا مسمرخو زان منيستر تمرتن مربعتون كمون مدبات مشوتاو تمرتي ابزو بالارستات بسفحو زاتيوم نستاتوم ابزا كايد وزته طمر مصنعتن حبراو قمقمن بغطال خكايد ترى مشاركتك عززن كواهدن مربات مشتاو تمرت غتابع مربات تمرتن عبيتي نسون كلان اب قمت قعتو قصصر تكبار سرعه تمرت خكايد عقم ممهران زعب سلطناتات كودبن غوسكوساوي نطفتات كحيلن زبل لبواتات اغريبام اب موداتا وانا دايركتور كفل تمرتن عبيتين ميديان ممهر قبرز قدمام اتو على امازن تحسبات كم زمنچو بمتقاس ابتي غنا عدلا زير خبر كابيتات اغلو تمرتن سلطنان مسفح دغس مهمنتن مكرخال باهل مابن غسكواس افراينتن مهازنتن زيكاتات نم بربار كومون اغلغلوت مسرتاو تمرتي بمنغدي مرخبو بزان معباي باتكورو كم زسراح ارغاغيصوم اب زو ماكل ممحدار كبابي بلزا نلعلي 900 سدرا بيتات زغلغل سرعه قرماي لومي تمريقو غازيتنيا افريم الازار زدالو زيناو صبصب دانايت كبر هوت ابزوبا ماكل ممحدار كبابي بلزا هنصت معرقي باسكان محداس زارغ مسمراتن زتقالل سرعت قرب ماي لومي 11 تقمتي تمريقوم ام محدار ممحدار كبابي بلزا اتو ارون كفل ميكائيل ابزو سمعو قال ناستات 10 عامتات كغلغز صنح مسمر ماي سلازارغن اب اغلغلو زصنحت باسكا مس بزح حزبي اخلتي سلازينبرتن مزملكتهم اكلات منغستي بمتحببارن عقمتات نبرتي بموههادن ات بروجكت كم اتوادد غليصوم اب
ሚኒስትር መሬት ማይና ከባብን ዳይሬክተር ጨንፈር ልምዓት ቀረብ ማይ አቶ ምስግና ገብረስላሴ ብወገኑ ፕሮጀክት በለዛ አካል ናይቲ ውሑስ ቀረብ ጽሩይ ማይ ንኩሉ ዜጋ ንምርግጋጽ ዝካየድ ዘሎ ጻዕሪ ከም ዝኾነ ብምጥቃስ ህዝቢ ንዝገብሮ አበርክቶ ሞጊሱ ኣብ ንስ ወከፍ ገዛ ቆጻሪ ተኣታትዩ ምህላው ዝሓበረ ሓላፊ ጨንፈር ማይ ዞባ ማእከል አቶ ግርማይ ተኽላብ 95 ሚእታዊት ካብ ነበርቲ ተጠቀምቲ ናይቲ ፕሮጀክት ኮይኖም ከም ዘለዉ እቲ ተሪፉ ዘሎ 5 ሚእታዊት ኣብ ቀረባ መጻኢ ተጠቃሚ ክኸውን ከም ዝስራሕ ረዲኡ ኣመሓዳርን ዞባ ሰረጃዓ አቶ ክፍለ ማርያም ገብረ መስቀል ድማ እቲ ፕሮጀክት ኣብቲ ልዕል ፈጢርዎ ዘሎ መስተርሆ ጾር ደቂ ኣንስትዮ ኣብ ምቅላል ዓብ እጃም ስለ ዘለዎ ንዝነውሐ ግዜ ከገልግል ግቡእ ምክትታል ክግበረሉ ጸዊዑ ኣብ መወዳእታ ኣካይድ ስራሕ ምምሕዳር ዞባ ማእከል አቶ ዘርኢ ተወልደ ብርሃን ምምሕዳር ከባቢ በለዛ ኣብ ነፍሲ ወከፍ ቤት መስመር ማይ ኣትያ ጽሩይ ማይ ክሰቲ ብምብቃዓ ንዝተረፈ ዓድታት ኣብነት ኮይና ከም ዘላ ብምግላጽ ነበርቲ ውሕሉል ኣጠቃቅማ ከዘውትሩ ተላብዩ ምምሕዳር ከባቢ በለዛ ካብ ኣስመራ ኣስታት 12 ኪሎ ሜትር ንሸነኽ ሰሜናዊ ምብራቅ እትርከብ ኮይና ልዕሊ 910 ስድራ ቤታት ይነብራ ኣብ ንኡዞባ ሰንዓፈ ስንኩላን ኣረጋውያንን ካልኦት ማሕበራዊ ጸገማት ዘለዎም ወገናትን ኣደሊኻ ኣፍሬቲ ዝኾኑ ልባይታን ምፍጣር ዝግበር ጻዕርታት ክሕይል ቤት ጽሕፈት ዕዮን ማሕበራዊ ድሕነትን ብ8 ጥቅምቲ ኣብ ከተማ ሰንዓፈ ኣብ ዝወደቦ ኣኼባ ኣዘኻኺሩ ኣብቲ ካብ ምምሕዳራት ከባብን ከተማ ሰንዓፈን ዝመጹ ኣብ ኮምሰረቱ ተሃድሶ ልምዓት ዝነጥፉ ሽማግለ ዓድን ኣመሓደርቲ ከባብን ዝተሳተፉ ኣኼባ እቶም ወገናት ካብ ቤተሰቦምን ሕብረተሰቡን ከይረሓቑ መነባብሮኦም ከመሓይሹ ዝግበር ደገፍ ውፅኢቱ ብደቂቕን ምፍላጥ መጽናዕትታት ብምግባር ኩነታቶም ከረጋግጹን ጽጹይ ሓበሬታ ከቕርቡን ሓላፍቲ ቤት ጽሕፈት አቶ የማነ መዓሾ ተማህጺኑ ንሱ ዝሃበ ሓበሬታ እቶም ጽጉማት ወገናት ኣብ ውሽጢ ሕብረተሰብ ዘድሊ ምክትታልን ናቤቱን ዝረኽብሉ መንገዲ ምጥጣሕ ተስፋዋት ንኽኾኑን ብጻምኦም ንኽሓድሩን ስለ ዝሕገዝ ብዕቱብ ክስራሓሉ ከም ዝግባእ እውን ኣገንዚቡ ተሳተፍቲ ብወገኖም ንረብሓ ስንኩላን ዘገልግሉ ናይ ምጥያስን ልቓሕን መደባት ቅድሚ ትግባር ብግቡእ ክጸንዑ ኣብ ዝርከቡ ዕድላት ስራሕ ንስንኩላን ቀዳምነት ክወሃብ ንተኣለይቲ ስንኩላን ድማ መለለይ ካርድ ክዳለወሎም ዝብል ርእይቶታት ኣቕሪቦም ጨንፈር ዕዮን ማሕበራዊ ድሕነትን ኣብ ንኡስ ዞባታት ፎርቶ ሳዋን ገልዓሎን ብምምሕዳራት ንዝተለለዩ ጽጉማት ተምሃሮ ሓገዝ ናውቲ ትምህርቲ ከም ዝዓደላ ወኪላት ኤሪና ሓቢሮም በዚ መሰረት ኣብ ንኡስ ዞባ ፎርቶ ሳዋ ካብ ምምሕዳራት ከባቢ ሆሚብ ሞሎቨር ተማራት ግርማይካን ፎርቶን ዝተለለዩ 100 ተምሃሮ ንዓመት ሙሉእ ዘገልግሎም ናውቲ ተዋሂቦም ኣምዶ ዞባ ገልዓሎውን ኣብ ምምሕዳራት ከባቢ ቡያን 50 ጽጉማት ተምሃሮ ተመሳሳሊ ናውቲ ከም ተዓደለ ተፈሊጡ እዚ ከምዚ ኢሉ እንከሎ ማዕዛዊ መግቢ ንኹሉ ኣብ ኩሉ ዝብል ስትራቴጂ ሚኒስትር ሕርሻን ምስማር ብዝትግበር ዘሎ መደባት ኣብ ዞባ ፎርቶ ሳዋ ብዕታዊ ዋጋ ጨቓዊት ከም ተዓደለ እቲ ዝበፅሐና ሓበሬታ ኣረዲዩ ኣብ ዞባ ሞልቂ ነበርቲ ሓውሲ ከተማ ሞልቅን ምምሕዳር ከባቢ ደንበጥሬርን ወፈረታት ጽገና ብክራማ ዝተበላሸወ ናይ ሓመድ ጽርግያ ኣካይዶም እቲ ማእቶት ኣካል ናይቲ ብኮም ተወዲቡ ሰላሰል ማእተታዊ ንጥፈታት ምዃኑ ዝተቐሰ ኣካይዲ ስራሕቲ ንኡስ ዞባ ኣቶ ህንጻብ ወልዱ እቲ ስራሕ 20 ኪሎ ሜትር ከም ዝሽፍን ኣረዲዩ አቶ ህንጻ ብተወሳኺ ጎኒ ጎኒ ዚ ወፈራ ኣብ ኣብያተ ትምህርቲ ጀሃን ፈለግ ማዕድን እንደጋብር ዓዲ ምሕረት ገዛ ቀላትን ጎናይ ሳግላን ብድምር 34 ተወሳኽቲ መምሃሪ ክፍልታት ከም ተሃንጽብ ብምሕባር ንተራና በርከቶን ህዝቢ ቦኪሱ ኣመሓዳሪ ምምሕዳር ከባቢ ሞልቂ አቶ አንጎሶ ኣስጎዶም መንግስቱን ተሳተፍቲ ናይቲ ወፈራን ብወገኖም ዘካይድዎ ዘለዉ ማእቶት ኣድማዕነት ንኽህልዎ ደገፍ ማሽነሪ ክግበረሎም ፀዊዖም ዝስዕብ ዜና ሃገራት ወፃኢ እዩ ኣብ ዜናታት ወፃኢ ሰሜን ኮርያ ትማሊ 10 ጥቅምቲ ኣብ ዘካየደቶ ወታደራዊ ምርኢት ኣቀዲማ ካብ ዘማዕበለቶ ዝሓየለ ምዃኑ ዝተቐሰቶ ስትራቴጂካዊ ኒክለሳዊ ሚሳይል ኣቅሪባ እቲ ህዋንሶን ገዒስራ ዝተሰመየ ኣህጉር ሰገር ኣጽዋር ክሳብ 15000 ኪሎ ሜትር ንዘሎ ርሕቀት ከጥቅዕ ከም ዝኽእል ወታደራውያን ክኢላታት ሰሜን ኮርያ ሓቢሮም በዚ ድማ ኣብ ምውሓስ ልዕላውነት ሰሜን ኮርያ ግዳስነቱ ልዑል ምዃኑ እቶም ክኢላታት ገሊጾም እቲ ዘመናዊ ኣጽዋር ኣብዚ መወዳእታ ኣዋርሕ ናይ ዓመት ክፍተን ትጽቢት ይግበር እዚ ከምዚ ኢሉ እንከሎ ኣብዚ ምርኢት ክሩዝ ሚሳይላትን ድሮናትን ዝርከቦም ዝተፈላለየ ኣጽዋር ከም ዝቐረበ ተቓሊሑ
ፀጥታ ሓውሲ ደሴት ኮርያ ከም ዘሸቐላ እትገልጽ ሰሜን ኮርያ ልዕላውነታ ንምውሓስ ወታደራዊ ዓቕማ ንምምዕባል ክትሰርሕ ከም ዝጸንሐት ይፍለጥ። መንነቶም ዘይተፈልጠ ዕጡቃት ትማሊ 10 ጥቅምቲ ኣብ ሰሜናዊ ምብራቕ ናይጄርያ ብዘካየድዎ መጥቃዕቲ ብውሕዱ 35 ሰባት ከም እተቐትሉ ካብቲ ከባቢ ዝተፈንዎ ዜና ሓቢሩ። በቲ ሽበራዊ ፍጻሜ ዝበዝሑ ቆልዓ ሰበይቲ ዝርከብዎም ኣስታት 70 ሰባት ከም እተጨወዩን ሰብ መዚ ፀጥታ ናይጄርያ ሓቢሮም። ነቲ ጭውያ ዘካየዱ ዕጡቃት ጅሆታት ምልቃቕ ድሮ መባድልቲ ገንዘብ ሓቲቶም ኣለዉ። መንግስቲ ናይጄርያ በሰሜናዊ ክፋል ሃገሩ ኣንጻር ሽበራ ዝቃለስ ሰራዊት ኣዋፊሩ እኳ እንተሎ ዛጊት እወታዊ ውፅኢት ክመጽእ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ኣብ ናይጄርያ ካብ 2009 ብዝካየድ ዘሎ መጥቃዕትታትን ጭውያን ልዕሊ 40,000 ሰባት ክቕተሉ ከለዉ ልዕሊ 3 ሚልዮን ከም እተማዛበሉ ጸብጸባት ይሕብሩ። ኣብ ሰፊሕ ክፋል ሜክሲኮ ዝወቕዐ ብርቱዕ ዝናብ ብዝሰዓበ ዕለቕልቕን ምህማም መሬትን ከቢድ ሰብኣውን ወታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት 30 ሰባት ከም ዝሞቱ ዝሕብሩ ጸብጻባት 10ታት ዳሃዮም ጠፊኡ ስለ ዘሎ ቁፅሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪቲ ዕለቕልቕ ልዕሊ 1,000 ኣባይቲ ብምዕናዉ ኣማኢታ ሸሓት ብዘይ መጽለሊ ከም ዝተረፉ ተገሊጹ። بمسرة حبريتا منغست مكسيكو كاب 32 ክፍላተ ሃገር 31 በዓሉታ ከም ተጸልዋት ፈሊጥሎም በኸቢድ ዳብ ዝተሃሰየ ካቢታት ህጹጽነህ ዋን ሓደጋ ድንጋጌ ዝኣወጀ መንግስቲ ሜክሲኮ ግዳያት ምርዳእ ዝካየድ ስርሒት ክሰፍሕ ኣዚዞም። ኣብ ኣውስትራልያ ኣብ ዝሓለፈ ወርሒ መስከረም መጠን ሸቕለት ኣልቦነት ናብ ልዕሊ 4.5 ሚእታዊት ከም ዝዓረገ ተገሊጹ። እቲ ኣሃዝ ኣብ ውሽጢ 4 ዓመታት ኣብታ ሃገር እቲ ዝለዓለ ምዃኑ ንወግዓዊ ስታቲስቲክ ጸብጻባት ብምጥቃስ ማዕከናት ዜና ኣቃሊሐን። መሰረቶም ጸብጻባት ኣብታ ሃገር ኣብ ዝሓለፈ ወርሒ መስከረም ብዘይ ስራሕ ናይ ዝተረፉ ሰባት ቁጽሪ ልዕሊ 35,000 ይወሲኹ። ጠንቂ ናይዚ ተርዮ ብደረጃ ዓለም ተኸሲቱ ዘሎ ቁጠባዊ ዘይርግእነት ምዃኑ ክኢላታት ናይቲ ዓውዲ ይጠቕሱ። ኣውስትራልያ ድሕሪ 2001 ዝኸፍአ ምዃኑ ዝግለጽ ቁጠባዊ ቅልውላው ኣጋጢምዋ ከም ዘሎ እዩ ዝሕበር። ኣብ መንጎ ህዝባዊት ሪፐብሊክ ቻይናን ኣሜሪካን ዝጸንሐ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ይግለጽ ኣሎ። እዚ ዝተሓበረ ቻይና ብሰደድ ብርቂ ማዕድናት ብድሪ ተወሳኺ ደረት ከም እትገብር ኣሜሪካ ድማ ኣብ ልዕሊ እተፍርያ ቻይና ናይ 100 ሚእታዊት ተወሳኺ ቀረጽ ከም እትወስን ድሕሪ ምሕባርን እዩ። ኣብ ወርሒ ሚያዝያ ናይዚ ዓመት ኣብ ሰደድ 7 ብርቂ ማዕድናት ደረት ዝገበረት ቻይና ኣብ 5 ተወሳኺቲ ማዕድናት ተመሳሳሊ ስጉምቲ ከም እትወስድ እያ ትገልጽ ዘላ። ቻይና እቲ ካብ መወዳእታ ናይዚ ዓመት ተግባራዊ ከም ዝኸውን ዝገለጸቶ ስጉምቲ ቁጠባውን ጸጥታውን ረብሓታታ ንምውሓስ ምዃኑ ፍሊጣ። ብርቂ ማዕድን ምድሪ ኣብ ወታደራዊ ቴክኖሎጂካውን ኤሌክትሪካውን ስራሓት ዝለዓለ ተራ ከም ዘለዎ እዩ ዝጥቀስ። ህዝባዊት ሪፐብሊክ ቻይና ብፍርያት ብርቂ ማዕድን ኣብ ቀዳማይ ደረጃ ከም እትስራዕ ጸብጻባት የረዱ። እዚ ከምዚ ንከሎ ፕረዚደንት ዶናልድ ትራምፕ ኣብ ልዕሊ እተፍርያ ቻይና ዝወሰን ሓድሽ ቀረጽ ካብ ዝመጽእ ወርሒ ሕዳር ተግባራዊ ከም ዝኸውን ሓቢሩ ኣሎ። በዚ ድማ ንግዳዊ ዘይምቅዳው ክልቲአን ሃገራት ብዘተን ምዕራፍ ክካየድ ዝጸንሐ ዲፕሎማሲያዊ ጻዕሪ በዓሉታ ክጽሎ ከም ዝኽእል ይእመት። ናይ መወዳእታ ዜና ኣብ ፊሊፒንስ ናብ ሎሚ 11 ጥቅምቲ ኣብ ዘውግሐ ለይቲ 6.9 ሬክተር ተወሳኺ ምንቅጥቃጥ ምድሪ ተኸሲቱ። እዚ ሓድሽ ምንቅጥቃጥ ድሕሪ 2 መዓልታት ናይቲ ኣብ ደቡባዊ ሸነኽ ሃገር ዘጋጠመ 7.4 ሬክተር እዩ ዝስዕብ ዘሎ። በዚ ሓድሽ ሓደጋ ብውሕዱ 22 ሰባት ክሞቱ ከለዉ ልዕሊ 340 ከም ዝቆሰሉ ሰመዚ ስርሒት ምድሓን ህይወት ፊሊፒንስ ገሊፆም። ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝተቆሰቶም ሰመዚ ልዕሊ 12,000 ኣብያተ ትምህርቲ በዓሉታ ከም ተጸልዋ ረድዮም። ኪላታት ስነ ምድሪ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ደቡባዊ ሸነኽ ፊሊፒንስ ናብ ውሕስ ከባቢታት ክግዕዙ ኣተሓሳሲቦም ኣለዉ። ኣብ ፊሊፒንስ ዓመታዊ ብገምጋም ኣስታት 800 ሓደጋታት ምንቅጥቃጥ ከም ዝኽሰት እዮም ጸብጻባት ዘረዱ። ዜና ንምዝዛም ኣርስቲ ክንጠቅም። ሚኒስትሪ ትምህርቲ ምስ ናይ ስራሕ መሻርክቱ ብምውህሃድ ኣብ መደባት ትምህርቲ ንዓበይቲ ዘተኮረ ዋዕላ ቃኒዑ። ኣብ ዞባ ማእከል ምምሕዳር ከባቢ በለዛ ንልዕሊ 900 ስድራ ቤታት ዘገልግል ስርዓተ ቀረብ ማይ ተመሪቑ።
ኣብ ዞባ ሰንዓፈ ኮምሰረቱ መደባት ተሃድሶ ንምዕዋዝ ዘተየ ኣኼባ ተኻይዱ ሰሜን ኮርያ ቀዲማ ካብ ዘማዕበለቶ ዝሓየለ ምዃኑ ዝተቐሰቶ ስትራቴጂካዊ ኒውክለሳዊ ሚሳይል ንምርኢት ኣቕሪባ ኣብ ናይጄርያ ብዝተኻየደ ሽብራዊ መጥቃዕቲ ብውሕዱ 35 ሰባት ከም ዝተቐትሉ ተገሊጹ ኣብ ሜክሲኮ ብሓደጋ ዕለቕልቕን ምህማም መሬትን ከቢድ ሰብኣውን ወታውን ክስራታት ወሪዱ حفشوا ناي الساعة زينة أبز فتسم